سلام فتوات تخاتاتلتي channel سينما زغليلا إذا channel حاليفا عالم لخ فيلمتات بفلاي ግን فيلمتات ትግርኛ بقربت بمردة سينما وعين تهيز وينا كما بغزي اب حنت خابتن نؤسان مدباتا زخونت سينما انيوران ذات بحال مدب تخاتاتاليت فيلم ትግርኛ امنزرا ايكونكون اتبل ناي ميكائيل إياسو فيلم بسلسة معقين سينما مالت بكريديبيليتي وننت exposition مبرهي كمون human behavior تفطره وي بحري ود سبنتن قدامت ثلاث خفالات بعون قد كدهسس يا مساخم زلخو فيلموني تناي مكتا اب كالاي كفال نبل 18 دقيقة ممكن نأكل ك درات نعد موينة تأسم بيك أركها خفرح عنه معتي تخين زفرح تايسل زخنة حي ما خلقو بحيل مدك أسخينا يوسدن سلزنا برا صوقتو خفرح عنه معتي أبزي credibility تفيله ننجا ختصوله ويد ما كتفرح أنت أخوينا مدك اسم مدهاني زقون زخون نيرو أيكونن جن الدايركتور أزيد دخم زخونة موجود هزي مسي مجمرتها ننجا تفرح حلو جزء حالي فيو نصير ما قلبا مدك اسم مدهاني تجيرو نخي أمسا رايحين يرو ميكائيل إياسو بفيلم لانجوج ويد ما قوانقوانا سينما يزارة بالو خنت رأيلنا كابتن هذا subjective point of view وي رديتا نجا جنا أعمتنا له زيا بروفالاتنا سلازي موداي بارادوكسيكالي ننجا زخول مدكس مدهاني ناو سدا خلو بين أبز نبرة اللجزية قلنا أزرد أزخون نجرا بعلا بزي مورادو كم ود تبعتاي ولا أي تفتوه كتصلوا جناي نبران بوحدو ختخبرو يجيب أنيرو دايركتور كلا عينة مهنيات كتمسي يجيب أكانيرو لابنت ساكت بنفسي أنا سبزي أي فوتوني أنت لا أنت تبلني راه قبول مهنياتو أبي وثنا خمس لنبل ناي موداي كوم يكونن زلوا ناي موداي تنبيتي زلوا ناي موداي ولو أنت عم يسوى خينون كتصل أي تخيلني يا مهنياتو ناتا subjective point of view كم زي فلت أتيو زنقرنا زلوا كم زي كستايت بلا الله خمالي أمس أي نجا كم زي أمس أوي دما كم زي بدلا فليت أسي كم جمر ثاني تا فيلم بتصل الله مالتي قال عين السايفاي زي ناي بحكي من البات دما نبأ كتحب قالوا يا تبتنزلا ديلنا دايركتور جن تجاجي خا ولا حنت زي أنت هي نزي نقص ديزاستر ويد ما نزي شجر زي كتصور تخل قصة بحري أي هنس كان لذي سنة البنا نايود سبب قانق سينمان بقبق كتحزم مايكال كان الله ميكائيل زاسين credibility زبهاري ولا إذا مالت دما rules and limitations ويد ما حقتاتن مريحتاتن نايتا نزي فيلم تأنجد زلا كتما أسمرا تحس كاي الله دايركتور مغنياتو نمص أحد ور تبعتاي كتقعنا يو إلى ويد ما كتقعن مخانو فليتن مجمرتا زصلو أواد أبتا ختما يلوان أبس مراهم يلوان تيا خاطرين نادلا كم زناي فاينل ديستنيشن تبل فيلم ييروا دايركتور أبزيا كتيلو يوسف أبا انتايبل ها مدكس خلينا صبالخ أنا بدق خلخو بعلي زلا كل كي إزي بمسرتو ديالوج أيكونن إزي مبرهي وي إكسبوزيشن يبال إزي كميلو كملس كله أبا مالتي داي مالتي نسا مدك اسم مدهاني اب توسدول زنبرت غزي من يهباب زي قدس ابو اب دغ خم زنبره تفلط يا سلازنا عنايو كيت حتى تنغرنا زلو ازي كخونا يغبون يور دايركتور اب سينما تي اودينس ويت تعذابي اب فيلم زلو غص بحريات كسرحو كنبعو كمون كسحقو وزت تحبيو يريم كم زلو يوز قصر ابو اغن ريكم الله ما حساب كبرهالكم يزلنا زلو ايندلينينا ايتنغرنا انت ترئنا ما حاشن يرو وهم امنا زي كم عينت جيجاتات ن 75% فيلمتات عدنا رميس ويركب
ሓደ ንበዓል ብርሃነ ዘካርያስ ዝኣሊ ዳይሬክተር ኦዲየንስ ወይ ተዓዛቢ ምስ ስምዒታት እምበር ምስ መግለፂታት ሓቂ ኣሙድ ከምዚኣቱ ዘይፈልጥ ክኾን ከሎ ብጣዕሚ ዘተሓሳስበካ ኣባ ማለት ዮሴፍ ኣብ ደገ ኮይኑ መደቀሲ ከይና መጀመርያ እንተዘርእየና ፅቡቕ ነይሩ ብሲን ገይሩ ቪዥዋል ዲቴይል እንተዘርእየና ነይሩ ሚካኤል ፅቡቕ ነይሩ ነዚ ኣይገበሮን ግን ስለዚ ይሰደላ ከም ነበረ ኣብ ደገ ኮይኑ ይሰደላ ከም ዝነበረ ክንፈልጦ ናይ ግድን እንተደኣ ኮይኑ መግለፂ እውን ኣይመድለየን ነይሩ መብርሂ ኣየድልየካን ነይሩ እቲ ዳይሬክተር ክስርሓሉ ዝግብኦ እንታይ ብሎጂክ ወይ ድማ ብድርኺት እቲ ዕላል ናብ ዛዕባ ደገ ምንባሩን ኣብ ዝተወሰነ ግዜ ድማ በይና ምንባራ ሙዳይን ይመፅእ ከም ዝገብር ይኽእል ነይሩ ዓርክኻ ክፍርሓኒ መዓት እዩ ሓሚመ ከለኹ መደቀሲ መድሃኒት እንታይ ደስ ኣበይዶስ ምስ በለት ዋላ ብሓይሊ የውስደክ እምበር እቲ መድሃኒት ኣዝዩ ብሉፅ ደረጃኡ ዝሓለወ ብብዙሕ ዶላራት ገዚአ የሰደልክ ነይረ እንተዝብል ነይሩ ብምሉእ ምተረዳእና ነይሩ ብዘይ መግለፂ ማለት እዩ ብዲያሎግ ምተረዳእና ነይሩ ስለዚ ከምዚ ድሒረ ገሊፀዮ ዘለኹ እንታይ ክንብሎ ንኽእል እዚ ወይ እንታይ ይበሃል ሞቲቬቲንግ ኤክስፖዚሽን ይበሃል ነቲ መግለፂ ብድርኺት እንተ ደኣ ኣቕሪብካዮ ኣብ ሓደ ፊልም መቐረት ይህልዎ ወይ ድማ ፊልም ትርኢ ከም ዘለኻ የረሳዕካ ማለት እዩ ኣብ ቀዳማይ ክፋል ኣብ መበል 6 ደቂቕን ከባቢ 45 ካልኢታትን ነጋ ወድመ ዘሎ ተመሳሳሊ ነገር ዝገብረሉ ሲናርዮ ኣለና ዝሓተቶ ዘይብሉ ግን ከዓ ነቲ ነገር ከም ከብዲ ኢላ ትፈልጦ ኣድሓነት ማለት ሳሮን መብርህ ዝመስል መልእኽቲ ክህባ ንዕዘብ ገና ይወለድኩም እዚ ፈፂሙ ክስወጠኪ ካለ እንታይ ኮይኑ ዘይስወጠኒ ኣብ ካዚ ኣውድኒ ኣብዚ ምሳይ 10 ዓመት ጌርኪ ጓል ግን ኣብዚ ክትመፅእ ከላ ጓል 13 ዓመት ነይራ ሕጂ ጓል 23 ዓመት ኮይና ኣላ ህይወትክን ትርስዖ ይመስለኒ ንዓኹም ንጓልክን ካብ ጎደና ኣርየ ሰብ ጌረን እዚ ጥራይ ኣይኮነን ኣብ ልዕሊ ትብለፅ ዝገበርክዮ ገበን ገንዘበይ ጫሕ ኣቢለ ሰቲረ ይኸይድ ኣሎ ኣብዚ ናይ ነጋ ቃላት መብርሂ ይመስሉ እምበር ኣይኮኑን ሓቅታት ምድግጋሙ ማዕርክ ንደይ ንኣድሓነት ከም ዝንዕቃ እዩ ዘርእየና ዘሎ በጥረምረም እዩ ነቲ ንሳ ትፈልጦ ሓቂ ዝደጋግሞ ዘሎ እዚ ድማ ናይ ዳይሬክተር ክእለት እዩ ክብል ኣይክእልኒ ናይ ወድመ ዘሎ ብቕዓት እዩ ወድመ ዘሎ በዚ ጋጣሚ ብጣዕሚ ክድንቆ ይደሊ ከም ቀደሙ ማለት እዩ ስለዚ እዛ ናይ ወድመ ዘሎ ዝሃባ ዲያሎግ ወይ መብርህ ትመስል እንታይ ንብላ ሕጂ ብፊልም ላንጉጅ using dialogue as evidence of human behavior ንብሎ ወይ ድማ ዲያሎግ ከም መግለፂ ባህሪ ተዋሳእቲ ትጥቀመሉ ከለኻ ማለት እዩ ናብ መበገሲስና ናብ ካልኣይ ክፋል መበል 18 ደቂቕ ክንምለስ ንምንታይ ዳ መደቀስ ኸይና ልያ ካለ ነጋድ ቀስና ኣላ ስለ ዝበለኒ ንባዕለይ ኣብ ዓራት ተደርቤ ዝነበርኩስ ከመይ ኢለ ድቃስ ክስን ኖ ኣብ ዓራት ምድርባይን ምድቃስን በበይኒ ይመስለኒ هو በበይኑ እንድዩ ድሓን ስሞፅና ሓልኪ ብዙሕ ደዛርባ ኣይኮነን ንሱ ገባር ፅቡቕ እዩ ካብ ደገ ካብ ዝመፅኻ ይዓደምኩን ስለዚ ክዕድሞ ዘለኒ ይመስለኒ ሓራይ ድሓን በል ናይ ድራር መደብ ካብ ዝኸውን ናይ ምሳሕ ግበርዎ I think ኣብዚ ዳይሬክተር ረሲዑ ወሎ ምስለኒ ኣባኣ እዩኮ ኣባኣ እኮ ጎረቤታ ኣይኮነን እኮ በናይ ቅማረ እዩ እዚ ናይ ሕጊ ምሁር ነዛ ነገር ሸለል ዝብላ እንታይ ሓተርእና ዘለኻ ዳይሬክተር መጀመርያ ዮሴፍ ብዛዕባ ድቃስ የኣበየ ነይሩን ኣይነበረን ከይረጋገፀ መድሃኒት ምስዳዱ ዓብ ጌጋ እናሃለውካ ከሎ ዳይሬክተር ሕጂ ድማ ካብኡ ኦራይት ዳይሬክተራት ኤርትራ ስክሪፕት ክትቅበሉ ከለኹም ወይ ድማ ፅሒፍኩም ምስ ወዳእኩም ንገለ ተኣምኖም ናይ ፊልም ፍልጠት ዘለዎም ተኣምኖም ሰባት ንኦብጀክቲቪቲ ኤንድ ሎጂክ ንኸንብብዎ ሃብዎም ሓሳቦም ሓድሽ ሓሳብ ወይ ድማ ፍሬሽ ዝኾነ ሓሳብ ክህቡኹም እዮም ማለት ሓሳቦም ንኽትፈልጡ እቲ ስክሪፕት ወይ ድማ ስክሪን ፕሌይኩም ክትህብዎም ይግባእ ኣብዚ እንታይ ክብል ይደሊ
ደራስን ዳይሬክተርን ምዃን ኣዝዩ ናይ ባዕሉ ዓብ ፀገም ኣለዎ ምክንያቱ ክትፅሕፍ ከለኻ ብስምዒት ኢኻ ትፅሕፎ ክውንነት ተጥፊእ ኣለኻ ማለት ብስምዒት ትፅሕፍ ከለኻ ክውንነት ተጥፊእ ኣለኻ ወይ ድማ ሪያሊቲ ይጠፍኣካ እዩ ኣብ ስምዒት ኣቲኻ እንተዳ ትፅሕፍ ሃሊኻ እንደገና ሽዑ ባዕልኻ ዳይሬክት ክትገብሮ ከለኻ ነቲ ኣብ ስምዒት ኣቲኻ ዝፅሓፍካዮ ፅሑፋት ንዕኡ ከም ብሓድሽ ኣሰስ ክትገብሮ ኣይትኽእልን ኢኻ ብስምዒትካ ዳይሬክት ትገብር ስለ ዘለኻ ደራስን ዳይሬክተርን ምዃን ዓብይ ጥንቃቐ ዘድልዮ ስራሕ እዩ ኣብ ሳልሳይ ክፋል መበል 7 ደቂቕን ከባቢ 4 ካልኢታትን ኩሕሊ ማለት ሞደሻ ምስ ኳኺቶ which is ቅሳነት ዝዕለለሉ ሲን ንሞደሻ ኣነ ከድንቆ ይደሊ ይጠርጥሩ ውሽጠይ አይቀሰናን ድሌተይ ጌርካ ኣብ እስር ቤት ሩፍ ምባል ሕሸኒ ስለምንታይ ከሕጂ መቕሳን ሲኢንክ ዘለኻ ግን ብጣዕሚ ገሪሙኒ ዘሎ ለቢመ ምስ ለበምኩ ክምልሶም ዘይክእል ድርዳር ሕቶታት ክመፁኒ ጀሚሮም ምልባምክ ግን ህይወትክን ምቅያር ተጥቀሙሉ ሓሽ ኩሕሊ ኣይ ኮንታክት ምስ ኳኺቶ ዝገብሮ ኣዝዩ ድሩት እዩ ኣዒንቱ ካብኣ ናብ ዝተፈላለዩ ነገራት ብምግባር ኣዳው ምስ ዲያሎግ ብምንቅስቃስ ሪላክስድ ኮይኑ ተዛንዩ ብምንቅስቃስ ነታሲን ህይወት ሂዋይ እዚ እዩ ተዋሳይ ማለት እዚ ኢንፋክት ካብ ኣርዖት ናይቲ ዳይሬክተር ሰቢር ወፂ እዩ እዚ እዩ ናይ ባሓቂ መረሻ እዩ ብጣዕሚ ናይ ባሓቂ ካብቲ ኣብ ገፁ ዝረአ ኣብ ቅድመ ካሜራ ዘሎ ኣይመስልን ጠቕላላ ገለ ኣክተራት መብዛሕትኡ ግዜ ጀመርቲ ገለገለ ንዋላ ነዊሕ ዝገበሩ እንዳሃለው እቲ ናይ ኣክቲንግ ፋንዳሜንታልስ ብዙሕ ዘይመልክዎ ኣለው ካሜራ ትስእሎም ከም ዘላ ኣብ ገጾም ተንብቦ ኢኻ ወይ ድማ ንኢማጂንድ ኦዲየንስ ወይ ድማ ንዝኾነ ተዓዛቢ ይሰርሑ ከም ዘለው ተስተብለሎም ኢኻ ከምዚ ብምግባሮም ከዓ ወይ ድማ እቲ ውፅኢት ናይዚ ድማ ብልቢ እቲ ገፀ ባህሪኦም ኣይኮኑን ዝዝወሩ በታ ካሜራ እዮም ዝዝወሩ ኣብዚ ወል ኣብ ናይ ባሓቂ ህይወት ከነዕልል ከለና ብዙሕ ዓይነት ዝተብለሉ ኢና እምበር ሳሕቲና ምስ ትንዕልሎ ዘለና ሰብ ኣይ ኮንታክት ንገብር እሱ ድማ እዚ ማለት ኣይ ኮንታክትና ንኣገደስቲ ቃላት ንዛረበሉን ኣገደስቲ ቃላት ንሰምዓሉን ጥራሕ ኢና ንጥቀመሉ ኣብዛ ሲን ሞደሻ ፅቡቕ ስራሕ ሰሪሑ ናይ ባሓቂ ካብ ልቢ ናይ ኩሕሊ ዝዝወር ዘለካ ይመስል እዚ እቲ ናይ ባሓቂ ሂማን ቢሄቪየር ንብሎ ማለት እዩ ኣብ ሳልሳይ ክፋል መበል 33 ደቂቕን ከባቢ 50 ካልኢታትን ናይ ባሓቂ ኢድ ዘቆርጡ ምሳይ ዓብይ ሓላፍነት ይኽሰኪምክና ምንታይ ሓላፍነት እቲ ንሓዳር ዝኾነ ክነምፃልክ ሰብሲ ንዓኽ ዘይበቅዕ ከይኮን ባዕለይ ንዘምፅኦ ሰብ እንታይ ሓላፍነት ዘሰክም ኣለኩ ኣብዚ ናይ ኣቦኣ ሪኣክሽን ሹት ወይ ድማ ናይ ግብረ መልሲ ሹት ኢንክሉድ ክኸውን ዝፈቐድካ ዳይሬክተር ኣብዚ ናይ ባሓቂ ውሕሉል ስቶሪ ቴሊንግ ወይ ድማ ኣዘናትዋ ቴክኒክ ተጠቒምካ ኣለኻ ኣብ ልዕሊኡ ንብርሃነ ከድንቆ ይደሊ ኣነ ብጣዕሚ ከድንቆ ደሊ ኣብ ሪኣክሽን ሹት ወይ ድማ ኣብ ናይ ግብረ መልሲ ሹት እቲ ገፀ ባህሪ ኣይዛረብን እዩ መብዛሕትኡ ግዜ ግን ውሽጣዊ ስምዒታቱ ከም ነንብቦ እዩ ዝገብረና እዚ ድማ ብርሃነ ናይ ባሓቂ ሰሪሕዎ ኣብዛ ሹት ኣብዛ ሪኣክሽን ሹት ብዙሕ ዛንታ ኣሎ ኣፉ ከይከፈተ ዮሴፍ ገለ ዓብ ነገር ነጊርና ኣሎ ዝኸበርኩም ተኸታተልቲ እተን ዝተጠቐምናለን መዐቀኒታት ፊልም ክሬዲቢሊቲ ኤክስፖዚሽን ከምኡውን ሂማን ቢሄቪየር ዝበልናየን ንፊልም ኢንዳስትሪና ብጣዕሚ መሰረታውያን ከምኡውን ወሰንትን ዝብለን መዐቀኒታት ስለ ዝኾና ኣብ ቀፃሊ ወይ ድማ ኣብ ነፍሲ ወከፍ ህየሳ ምስ ካልኦት መዐቀኒታት ሲነማ ተደሪበን መፃየን ናይ ሎማዓንቲ ሓሳበይ እዚ ይመስል ነይሩ ካልእ ሲነማቲክ ቴክኒክ ወይ ድማ መዐቀኒታት ናይ ሲነማ ሒዘልኩም ክቐርብ እየ ሳዕ ሽዑ ብሩኽ